ሰላም ተኸታተልቲ ናይ ቻነል፣ ከመይ ቀኒኹም? ከመይ ትኾኑ? ሰናይ ክትኮኑ ናይ ወትሩ ምንዮተይ እዩ። ሎሚ ንሪኦ ኣርእስቲ፣ መቸም ኣብ ቃልሲ ናይ ኤርትራ ሓንቲ ዘረባ ኣላ፣ ምናልባት ኩልኹም ትፈልጥዋ ትኾኑ ኢኹም። ንጸላኢ ብብረቱ ይብሉ ቀደም። እንታይ ማለት እዩ እዚ? ሓደ ሰብ ሕማቕ ንዝሓስበካ ብዝተኻእለ መጠን ብብረቱ፣ ኣብዚ እዋን ድማ ኣብ ሶሻል ሚድያ ካብቲ ናይ ብረት ዘይስንፍ ጸላእቲ ናይ ህዝቢ ኤርትራን ናይቲ ሕብረተሰብ ኤርትራውያንን ንርእን ንሰምዕን ስለ ዘለና፣ ባዕልና ፍርዲ ከይሃብና መጀመርያ በቲ ቃላቶምን በቲ ዝበልዎን፣ ምኽንያቱ ቀደም ብዙሕ ሕማቕን ኣዕናዊ ሓሳብን ስነ ሓሳብን ኣምፂኦም ነዚ ህዝቢ ክሕምስዎ ፀኒሖም። ሎሚ ከም ተቓለስቲ ወይ ከዓ ነቲ ህዝቢ ክረድኡ ዝሓስቡን ንፅቡቑ ዝተበገሱ ኮይኖም ይመፁ ስለ ዘለዉ፣ ሕጂ በቲ ንሳቶም ዝበልዎ ዘረባ ክንምለሶም ክንፍትን ኢና። ዝተፈላለየ ሓሳባት ክበኩም እየ፣ ሪኣክሽንስ ናቱ ድማ እናገበርና ክንከይድ ኢና። ናይ ዝተፈላለዩ ሰባት ኢና ክንርኢ። መጀመርያ ብዛዕባ ኣይኮንኩን ክገብር ኣብ ድሕሪት እየ ክመፃ እዚኣ። መጀመርያ ግን ነዚኣ ስምዑ፣ ብዛዕባ እንታይ ክንዛረብ ምዃንና። ቶታል ታሪኹን ክብርታቱን እንኮላይ ደርፍታቱን ሓንቲ ቃል ናቱ ካብ ታሪኽ ናይ ኤርትራ ክሕከኽ ጥራሕ እዩ ዘሎ። እንኩሉ ደርፍታቱ፣ ሓንቲ ደርፊ መዛሙር ደርፍታቱ ሓንቲ ስእሊ ከይተረፈ ጠቕላላ ካብዛ መሬት እዚኣ፣ ካብዛ ቅድስቲ ሃገር እዚኣ ተሓኺኹ ክጠፍእ ከም ዘለዎ ክግበር ክኽእል ኣለዎ። ሻዕብያ ቶታል ታሪኹን ክብርታቱን እንኮላይ ደርፍታቱን ሓንቲ ቃል ናቱ ካብ ታሪኽ ናይ ኤርትራ ክሕከኽ ጥራሕ እዩ ዘሎ። So ትሪእዎ ኣለኹም እቲ ኣረዳድኣ ብዛዕባ እንታይ ምዃኑ። ስለዚ ሻዕብያ ዝበሃል ሓደ ፍሉይ ኦርጋናይዜሽን ኣይኮነን። ሻዕብያ ኣካል ናይ ህዝቢ ኤርትራ፣ ታሪኹ ድማ ታሪኽ ናይ ህዝቢ ኤርትራ እዩ። ስለዚ ነዚ ብመሰረቱ ዘይቅበሉ ተራ ሰብ ኣይኮነን። እዚ ብዙሕ ሰብ ዝስዕቦ ኣብ ሶሻል ሚድያ ድማ ብፍላይ ኣብ ዩቱብ ብዝተፈላለየ መንገዲ ፅንሕ ኢልና እውን ካብዚኣ ዘይትስንፍ ናይ ሕነ ምፍዳይን ናይ ሕማቕ ምግባርን ክዛረብ ክንሰምዖ ኢና። ስለዚ ምናልባት ንሻዕብያ ኢሉ ንህዝባዊ ግንባር ተዛሪቡ እንታይ ፀገም ኣሎ? ኣብ ህዝቢ ኤርትራ ኸ እንታይ ዓይነት ኣጠማምታ ኣሎ? ክንሪኦ ኢና። ስለዚ መጀመርያ እዚ ንበይኑ ኣይኮነን፣ ኦርጋናይዝ ዝኾነ ሓደ ናይ ማፍያ ናይ ክራይም ግሩፕ እንዲና ንርኢ ዘለና። በበይኖም ክንሪኦም ኢና። ናብዚ ጉዕዞ ናይ ሎሚ ሓደ ሰብ ክሕግዘኒ እዩ። ንሱ ዝብሎ ናተይ ኣብ መንጎ ክውስኸሉ እየ። Let's go start with በክሪ ሕመድ። ቢዝነስ ክንብል እንከለና ያ ጀማዓት ልከር ኩሉ ሻዕ ወይ ዝበለፁ ቢዝነሳት ናይ ዓለም ክንርኢ እንከለና ኩሉ ሻዕ ዩኒክ እዩ። መጀመርያ ኣብዚ ክንዛረብ ከለና እዚኦም ኣብዚ ዘምፅኦም ዘለኹ ሰባት ውልቃዊ ህይወቶምን ውልቃዊ ታሪኾምን ኣይኮና ንዛረብ፣ ዝተዛረብዎምን ሓሳባቶምን ፅቡቕ ተኮይኑ ንመሃረሉ፣ ሕማቕ እንተኮይኑ መኣረምታ ንገብሮ ወይ ካብኡ ከዓ ንመሃር። ስለዚ ንሓሳባቶም እየ ኣብዚ ዘምፅእ እምበር ንሰባት ኣይኮንኩን። Let's listen to በክሪ ሕመድ ሕጂ። ፍሉይ ዝኾነ ሓሳብ የምፅኡ የቕርቡ ማለት እዩ። እቲ ሓሳብ ከ እንታይ ክኸውን ኣለዎ? ሓደ ሰብ ሽግር ይህልዎ፣ ንስኻ ነቲ ሽግር ናቱ መፂኻ መፍትሒ ተቕርበሉ ማለት እዩ። ንሱ ካባኻ ይገዝእ፣ ንስኻ ትሸይጥ፣ ዊን ዊን ሲትዌሽን፣ ገንዘብ ናትካ፣ ቢዝነስ ናትካ ላዕሊ ይኸይድ ማለት እዩ። ስለዚ ኩሉ ሻዕ ሽግር ክትደሊ ኣለካ፣ ኣብ ዝኾነ ቦታ ነቲ ሽግር መፍትሒ ክተቕርበሉ ኣለካ። እቲ መፍትሒ ከዓኒ ብገንዘብ ትሸጦ፣ ዳሕራይ ቢዝነስ ናትካ ላዕሊ ይኸይድ ማለት እዩ። እሞ ሓደ ሰብ ሓሳብ ዘይብሉ ኸ እንታይ ይገብር? ሓሳብ እዚኣ ሓንቲ ካብቲ እዞም ንዓይ ዘይፈትውኒ ወይ ዘይድግፉኒ ንስራሐይ ዘቆናፅቡ ሰባት ሓንቲ ካብታ ብተደጋጋሚ ዝነብርዋ፣ ጆርጆ ናይ ቢዝነስ ሰብ እዩ፣ ናይ ረብሓ ሰብ እዩ፣ ናይ ገንዘብ ሰብ እዩ፣ ናይ ብላብላ። ከምኡ ክብሉ ከለዉ ግን ኣይሓፍሩን እዮም። ነታ ከምኣ ትብልዋ ጥራይሲ ሰለስተ ኣርባዕተ ግዜ ኣብ መዓልቲ ሓሙሽተ ግዜ ቪድዮ ነናይ 2 ሰዓት እናገበሩ እዮም ከምኡ ዝብሉ። ኦኬ ፋይን፣ ኣብ ናይ ሰብ ረብሓ፣ ኣብ ናይ ሰብ ሓሳብ፣ ኣብ ናይ ሰብ ኣካይዳ ኣይንኸይድን ኢና። ሕቶ ናይ በክሪ ግን እንታይ እዩ? ቢዝነስ ማለት ኢን ጀነራል ብሕፅር ዝበለ ነጊርኩም ኣሎ። ቢዝነስ ማለት ኣብ ዙርያኻ ፀገም ርኢኻ ነቲ ፀገም እናፈታሕካ ክትረብሕ ምፍታን ማለት እዩ። ካልእ ዴፊኒሽን የብሉን። እቶም ካልኦት ድማ ብዛዕባ ቢዝነስ ሕማቕ ፅልኢ ዘለኩም ኣብ ቢዝነስ ኢኹም ኣቲኹም ትሰርሑ ዘለኹም። እቲ ስራሕ ናትኩምሲ ትካል እዩ ዘስርሓኩም ዘሎ። ተረዲኹም ኣለኹም? ምናልባት ሓደ ሓደ ኣብ ናይ ትካል ናይ መንግስቲ ትሰርሑ ትኽእሉ ኢኹም። ናይ መንግስቲ ትካል ድማ ገንዘብ ፋብሪካ የብሉ። እንታይ እዩ ዝገብር? ካብ ካልኦት ሰብ ትካላትን ግለሰባትን ግብሪ ወሲዱ ካብኡ እዩ ዝኸፍለኩም ዘሎ። ስለዚ ቢዝነስ እንተዘየለ ስራሕ የብልካን፣ ህይወት የብልካን። ንኩሉ ድማ ዝጸሉ እዩ። ብዛዕባ ቢዝነስ ለለለለ ዝብሉ ሰባት ሓሰውቲ ስለ ዝኾኑ ጥራይ እዮም። ምክንያቱ ኩላቶም ወይ ቢዝነስ እዮም ወይ ኣብ ቢዝነስ ይሰርሑ ኣለዉ። እቲ ቆፂርዎም ዘሎ ትካል ቢዝነስ ስለ ዝኾነ። ሕጂ ናበይ ክኸይድ ስለ ዝደለዩ በክሪ እስከ ንስማዓዮ። ሓሳብ ዘይብሉ ሽግር ይፈጥር፣ ነቲ ሰብ መፂኡ ከዓኒ ከም መፍትሒ ናይቲ ሽግር ይቐርብ ማለት እዩ። ካብኡ ከዓ ገንዘብ ይእክብ። እዚ እቲ ሕማቕ So ክልተ ዓይነት ቢዝነስ እዩ ዘሎ። ሓደ ፀገም ኣብ ዙርያኻ ዘሎ እንታይ ዓይነት ፀገም እዩ? ናይ ጥዕና ድዩ? ናይ ስራሕ ድዩ? ናይ ገለ ፀገም ርኢኻ ንዑ ናይ ሓሳብ ድዩ ናይ ኣእምሮ ድዩ፣ ንዑ መፍትሒ ብምሃብ ንሰብ ብምሕጋዝ ቢዝነስ ክትገብር ትኽእል ኢኻ፣ ክትረብሕ ትኽእል ኢኻ። ናይ ኣይፎን ካምፓኒ ኣይፎን ብምሃብ ይገብር። ጉግል ድሌታትካ ከም ትረክብ ብምግባር ይገብር። ዩቱብ ንሕና ሓሳባት ንሰብ ዝሕግዝ ብምግባር ከከም ናትና ማለት እዩ። ንሰብ ክጠቅም ይኽእል እዩ፣ ገለ ሓበሬታ ክህብ ይኽእል እዩ፣ ገለ ፍልጠት ክህብ ይኽእል እዩ ዝበልናዮ ንገብር ኣለና። ካልኦት ድማ ንኣብነት ናይ ብረት፣ ንኣብነት ፋብሪካ ናይ ታንኪ ወይ ናይ ፈንጂ እንታይ ዝገብር? ንሰባት ከመይ ጌርካ ተቃፅሎምን ከመይ ጌርካ ውግን ዕግርግርን ይፍጠር ብምግባር ነቲ ጠያይትን ፈንጅን ይሸይጥ። ገለ ሰባት ድማ ኣብ ሶሻል ሚድያ እንታይ ይገብሩ? ናብ በክሪ ክገድፋ እየ ሕጂ። ዝኾነ ሰብ ማለት እዩ። ከም ነጋዶ ናይ ብረት ማለት እዩ። ነጋዶ ናይ ብረት ኩሉ ሻዕ ኣብ ኲናት ዘለዎ ቦታ እዮም ዝኸዱ። ኲናት እንተዘየለ ከኣ ኲናት ፈጢሮም ነቲ ሰብ በዚ ብረት ይሸጡ፣ በዚ ብረት ይሸጡ፣ ቢዝነሳቶም ላዕሊ ይኸይድ። ኲናት እንድሕር ጠጠው ኢሉ ከይዶም ኲናት ይፈጥሩ ናይ ግድን። ኣባና ኣብ ኤርትራ እንድሕር መጺኻ ከኣ ገለ ሰባት ኣለዉ ህውከት ዝፈትዉ፣ ዝርገት ዝፈትዉ፣ ጽልኢ ዝፈትዉ፣ ሕንፍሽፍሽ ዝፈትዉ። እዚ ሕንፍሽፍሽ ጠጠው እንድሕር ኢሉ እቲ ቢዝነሳቶም ታሕቲ ከም ዝኸይድ ይፈልጡ እዮም ማለት እዩ። ሓደ ካብዚኦም ሰባት እዚኦም ከይተዛረብኩ መቸም ፈሊጥኩሞ ኢኹም ዘለኹም። ዝዓበየ ሽም ዘላቶ ኣብ ጊነስ ናይ ዝኾነ ሶ መን ምዃኑ ገምቱ። I think እቲ ናትኩም ግምት መጀመርያ ክተውርዱ ክትክእሉ ኣለኩም። ምኽንያቱ ገሊኹም ዘይትፈልጥዎ ክትኮኑ ትኽእሉ ኢኹም። በክሪ እኳ ኩሉ ሰብ ከም ዝፈልጦ ገይሩ ይዛረብ ዘሎ። ቲቪ ወይ ቻነል ዝዓበየ ሽም ዘላቶ ሰብ እዩ። ንሱ ከዓ ንመን እዩ? ሰልጠነ ግርማይ ተፈታዊ ቶክ ሾው እዩ ማለት። ኣነ እንድዒ መን እዩ እዚ ሓሳብ ዝሃቦ ይፈልጥን እዩ። መን እዩ ዝበሎ ሽም ናትካ ጽቡቕ ዝበርትዐ ሸው ክኸውን ናብ ዓለም ናይ ግድን ዝነውሐ ሽም ክትመርጽ ኣለካ። ሰልጠነ ግርማይ ተፈታዊ ቶክ ሾው በቃ ኩሉ እቲ ኒክኔም ኣብ ህይወቱ ዝነበረ ኩሉ ኣኪቡ ብራንድ ሽም ናይታ ቻነል ናቱ ገይርዋ ማለት እዩ። ጸገም እኮ ናይ ብሓቂ። መን እዚኣ ኣብ ማርኬቲንግ ዓባይ ጌጋ እያ። ንስኻ ናይ ሓደ ብራንድ ናትካ ዝነውሐ ሽም ትህቦ ኩሉ ሻዕ ሓጺር ኢኻ። ሓጻር እታ ሽሙ ኢኻ ትህቦ ኩሉ ሻዕ። ሓጺር ሽም ክትህቦ ኣለካ። ግን ሰብዚ እንታይ እሞ ትግራይ ሚድያ ሃውስ ንዑ እናተዓዘብካ እታ ሓንቲ ቻነል ኣብ ህይወትካ ንዓ ትከታተል ትግራይ ሚድያ ሃውስ እንተ ኮይና ናይ ግድን ከምዚ ዓይነት ጌጋ እታ ሽሞ ትገብር ኢኻ። ተፈታዊ ወይ መን እያ? ሰልጠነ ግርማይ ተፈታዊ ቶክ ሾው። እንዴት ነዊሕ እያ ወዲ። እዚ ኸዓ ከይኣኸለ እንከሎ ሓደ ኸዓ መጺዎ ኢልዎ ስማዕ ንሕና ሎጎ የድልየና ኣሎ። ሎጎ የድልየና። ስለዚ ሎጎ ናትና እውን ፍሉይ ክኸውን ኣሎ። እንታይ እቲ ሎጎ ናቱ? እታ ሽም ንሳ ሰልጠነ ግርማይ ተፈታዊ ቶክ ሾው፣ ምስኣ ኸዓ ንስእሊ ናቱ ከምዚ ኢሉ፣ እዚኣ እታ ሎጎ ናቱ ማለት እዩ። ፍርቂ ናይታ ስክሪን ናታ ተዓጽያታ። እዛ ካልኣይቲ ውድቀት ናይ ማርኬቲንግ ማለት እዩ። ጌጋ እያ። ኩሉ ሻዕ ንስኻ ሎጎ ናትካ ሓጻር ንእሽተይ ሲምፕል ክኸውን ኣለዎ ማለት እዩ። ስእሊ ናትካ ንስኻ ኬንታኪ ዲኻ? በቃ። So እዚኣ ቪድዮ እዚኣ it's very important ኣብ ማርኬቲንግ፣ ኣብ ብራንዲንግ፣ ከምኡ እውን ኣብ ሎጎ ዲዛይን ሓሳባት ይህብ እዩ። ምናልባት በክሪ ዘይትፈልጥዎ very creative ሰብ እዩ። ብዙሕ ክሬቲቪቲ ዘለዎ ቪድዮታት ናቱ ይኹን ካልእ ይኹን እውን ብዙሕ ክሬቲቪቲ ኣለዎ። ኢን ጀነራል ግን እቲ ዝብሎ ዘሎ ከም ናይ ቢዝነስ ምሁር ኣነ እውን እቲ ዝብሎ ዘሎ ፊድባክ ጌጋ ኣይኮነን። ብዛዕባኡ ክንመሃር ኢለ ኣይኮንኩን ዘምጻእክዎ። ኣብ መንጎ ካልእ ክእቱ ስለ ዝኾነ እዩ። ጀነራል I'm not gonna comment ኣብኡ። I think ተፈታዊ እንታይ ክገብር ይደሊ፣ እንታይ ይገብር፣ እንታይ የዋፅኦ፣ እንታይ ኣየዋፅኦን ዝፈልጥ ሰብ ኮይኑ እዩ ዝስምዓኒ። But still ክፋል ናይታ ቪድዮ ስለ ዝኾነ let's ንስማዓያ። ክቆራርፃ ኣይከኣልኩን። ኬንታኪ ስእሊ ናቱ ገይሩ ተዓዊቱ ኢልካ ንስኻ እውን ስእሊ ናትካ ትገብር። ከመይ እያ እዚኣ? ሳልሳይ ነገር እዚ ዘይኣኸለ ከዓኒ ኣብቲ ናቱ ላይቭ ክጅምር እንከሎ ብድምፂ ናቱ ኦ፣ ኣብዚኣ እባ ጌጋ ገይሩ ነይሩ በክሪ። ኣብ ሎጎ ናትካ ስእሊ ምግባር there is no problem ኣብኡ። ከከም ናቱ ሰብ ከም ዝመሰሎ ክገብር ይኽእል እዩ። As long as it works ኣብ ቢዝነስ እንታይ ዝብል ኣሎ፣ ኩዕሶ ትስዕር ጋንታ ኣይትቐይር እዮም ዝብሉ። If እታ ቲም፣ don't change a winning team፣ ሓደ ነገር ይሰርሓልካ እንተሎ don't change it። ስለዚ ሰርሓሉ ስለ ዘሎ he can maintain it። ስእልኻ ዲኻ ትገብር፣ ጽፍርኻ ዲኻ ትገብር፣ ቱፋሕ መቒልካ ዲኻ ትገብር ከም ኣፕል፣ ዋላ እንታይ ትገብር፣ whatever። Anyway ካብ ናይ በክሪ ፍልይ ዝብል ሓሳብ ኣለኒ፣ but we are not talking about marketing and branding here። ታዊ ቶክ ሾው መጺኩም እዚ ከም ቀደም ጃለካ ኣብ ኤሪ ቲቪ ዘምጽኦ ዝነበሩ ዓንበርበብ ዓንበርበር ካምፓኒ ብምኽንያት ዒድ ኣልፍጥር ጌርናኩም ዘለና ሕሱር በቃ ልክዕ ከማይ። ተፈታዊ ቶክ ሾው ሚድያ፣ ናይ ኩሉ፣ ናይ ኩሉ። ኣብዚኣ ንእሽተይ ኮሜንት ኣላ፣ ተፈታዊ ቶክ ሾው ሚድያ። What does that even mean? ማለትሲ ሚድያ ነብሱ ዝኸኣለ ሓደ፣ ቶክ ሾው ማለት ናይ ዘረባ እዩ። I mean, okay፣ ኣብ ካልእ ግዜ ክምለሳ ኢና። This is nonsense anyway። ግን it works, it works ኢለኩም እየ። ሰብ ይሰምዖ ኣሎ፣ ይስዕቦ ኣሎ። So it doesn't matter። ከም ናይ ቢዝነስ ሓሳብ ክሪኦ ከለኹ ዝደለኻ ክትብል ትኽእል ኢኻ፣ as long as it works። ናተይ ስትራተጂ ከምኡ እዩ። ዝስዕር እንተሎ፣ ዝሰርሕ እንተሎ፣ he can say whatever he wants። እዚ ኩሉ ጨቢጥካ ክትሪኦ እንከለኻ ገለ ጸገም ናይ ኮንፊደንስ ጸገም ከም ዘለዎ ብኡ ኢኻ ትርኢ ማለት እዩ። ኩሉ ሻዕ ሽም ናቱ ሓደ ሰብ ከምዚ ናርሲስት ዝኾነ ሰብ ሽሙ ይቕር ስእሊ ናቱ ሽም ናቱ ገለ ዝዓበየ ድምፂ ናቱ ክገብር ጋይስ፣ ብዛዕባ እዚ ክንዛረብ ኣይኮናን። ክሓልፋ እየ ንእሽተይ። There is some part where he says ብዛዕባ ፐርሰናል ናቱ information is not important to me። ዓይነታት ሰባት ረኣዩ እሞ ትፈልጥዎ ኢኹም ማለት እዩ። ግን ከምዚ ዝበሃል ንሓደ መጽሓፍ ስኒ ጃጅ ኣይትግበሮ፣ ኣይትፍረዶ በቲ ናቱ ታሽሙ ካቨር ናቱ ስለ ዝበሃል፣ ንሕና ኣብቲ ውሽጢ ክንኣቱ ኢና። ኣብቲ ውሽጢ እንድሕር ኣቲኻ ከኣ ዝኸፍአ ዝረስሐ ሰብ እዩ። ኩሉ ሰብ ዳርጋ ዝፈልጦ ሰብ እዩ ማለት እዩ። እዚ ሰብ እዚ ፈፂሙ ፈፂሙ ሰላም ኣይደልን እዩ፣ ብኤርትራ ይኹን ዋላ ኣብ ትግራይ ይኹን። ስለምንታይ? እቲ ቢዝነስ ናቱ፣ እቲ ቢዝነስ ኣይድያ ዝበልኩኹም ናቱ ኣብቲ ሕንፍሽፍሽ እያ ዘላ። ኩሉ ሻዕ ገለ ፀገም ክህሉ ኣለዎ፣ ገለ ፀላይ፣ ሓደ ፀላይ፣ ክልተ ግሩፓት ነንሕድሕዶም ክበኣሱ ናይ ግድን ክህሉ ዘሎ ስለ So there is very valid point ኣብዚ። ሓንቲ ኣዝያ ኣገዳሲት ነጥቢ ኣላ። ሓደ ሰብ ብዛዕባ እንታይ እዩ ቪድዮ ዝገብር? እስካብ ዩቱብ ኣቃሊልና ንራዮ። ብዛዕባ እንታይ እዩ ቪድዮ ይገብር? እቲ ቶፒክ ናቱ ሲ ብዛዕባ እንታይ እዩ? ስለዚ እዚ ዝጥቀስ ዘሎ ኣካል ንኣብነት ብዛዕባ ትግርኛ ዝዛረብ ሕብረተሰብ ኣብ ትግራይ ድዩ ኣብ ኤርትራ፣ መብዛሕትኡ ግዜ እቲ ብራንድ ናቱ ድማ ናይ ባእስን ናይ ዕግርግርን ናይ ፀገምን ናይ ምፅያቕን ናይ ፀርፍን ናይ ውርደትን እዩ። ስለዚ እዚ ኣካል ናይ ቃልሲ ቆፂርዎ ዘሎ እሱ። እንታይ ኢኸ ዝብል፣ እታ the most shocking ንዓይ ማለት እዩ ተሕዝነኒ ክፋል ናቱ ተሎ፣ ሕብረተሰብ ነንቅሕ ኣለና እዩ ዝብል። I mean ሰባት ዝመስሎም ክብሉ ይኽእሉ እዮም። እቲ ፀገም ግን እቲ ዝመስሎም ጌጋ ምስ ዝኸውን እዩ። I don't even know እንታይ ዓይነት ንቅሓት እዩ ካብዚ ናቱ ዘረባ ሰብ ክወስድ ዝኽእል። ብንፁር መኣስ እዩ ከ ዝያዳ እቲ ቪድዮ ናቱ ዝስማዕ ወይ መኣስ እዩ ዝያዳ ዝሰርሓሉ ተኢልና ድማ ከምዚኣ ዝበላ ዕግርግር እንተሎ፣ ባእሲ እንተሎ፣ ሕንፍሽፍሽ እንተሎ፣ then ኣብዚ እዋን እዚ እቲ ቪድዮ ናቱ፣ ብዝሒ ናቱ፣ ቪወር ናቱ፣ ስራሕ ናቱ ዝበለፀ ይኸውን። ስለዚ ዳይቨርሲቲ ናይ ቶፒክስ የለን። ንዓይ ንኣብነት ሳጓ ኣውፂእለይ እዩ፣ ሚስተር ጉግል እዩ ዝብለኒ። ጉግል ማለት ሲ ከምዚ ካብ ኢንተርነት ሰርች ገይሩ ዘምፅእ፣ ንዕኡ ካብ ኢንተርነት ሰርች ጌርካ ሓበሬታ ምምፃእ ማለት ድንቁርና እዩ። ስለምንታይ? ንዕኡ እንታይ ማለት እዩ? ፀርፍን ባእስን ጥራይ ክትገብር ስለ ዘለካ፣ እዚ ናቱ ፀርፍን ባእስን ናይ ኤርትራውያን ናይ ተጋሩ ከዓ ኣብ ጉግል የለን። He cannot find those things። ስለዚ ስለዘየለዉ እንታይ ክገብሮም ኣለዎ? ክፍብርኾም ኣለዎ ወይ ክሰርሖም ኣለዎ ወይ ማኒፋክቸር ክገብሮም ኣለዎ። ድሓን በክሪ ካባይ ንላዕሊ ተመክሮ ኣለዎ። Let's listen። ዘሎ እቲ ቢዝነስ ናቱ ክኸይድ ተኮይኑ ናይ ግድን ከምዚ ዓይነት ሰብ ክደሊ ኣለዎ ማለት እዩ። ወይ ካብ እንድሕር ዘየልዩ ከዓኒ መፂኡ ንሱ ባዕሉ ይፈጥር ማለት እዩ፣ እታ ሽግር ማለት እዩ። በቃ ከምዚ ሕጂ ብፍላይ ከዓኒ ፌስቡክ ወይ ዩቲዩብ ዝገብሮ ዘሎ ላይ ፉል ታይም ጆብ ወሲድዎ ስለ ዘሎ ናይ ግድን እዚ ክህሉ ኣለዎ። ሕሰብ ብስኻ ኣብ ኤርትራ ንሕና ዝኾነ ፀገም እንተዘይብልና፣ ኣብ ኢትዮጵያ ኣብ ትግራይ ከዓ ኩሉ ፀገም ፅቡቅ ኮይኑ ሰብ ናይ ግድን ገለ ሕማቕ ነገር ኮይኑ ናብ ኦሮሞ ኮይዱ ኣብኡ ክገብር ኣብ He has a very valid point። ምክንያቱ እዚ ሰብ እዚ ብዛዕባ ኣፍሪቃ ይኹን ብዛዕባ ጂኦፖለቲካ ይኹን ብዛዕባ ቁጠባ ይኹን ብዛዕባ ካልእ ኣርእስቲ ክገብር ኣይክእልን እዩ። The only thing ንሱ ክገብሮ ዝኽእል ንዕግርግርን ንባእስን ዝምልከት ጉዳይ እዩ። And unfortunately ግድን ባእሲ ክህሉ ኣለዎ እዚ ሰብ እዚ ንክሰርሕ ተኮይኑ፣ እቲ ቻነል ናቱ ክንቀሳቀስ ተኮይኑ። ናይ ሰላም ተገይሩ ሰብ ክሪኦ ይክእልን እዩ። ምክንያቱ ብራንድ ናቱ ናይ ሰላም ኣይኮነን፣ ናይ ፍቅሪ ኣይኮነን፣ ናይ ስኒት ኣይኮነን፣ ናይ ምዕባለ ኣይኮነን፣ ናይ ካልእ ኣገዳስነት ዘለዎ ኣይኮነን። The only thing እቲ ቀንዲ ኣተኩሮ ናቱ ኣብ ባእስን ኣብ ዕግርግርን ኣብ ትግራይ ኣብ ኤርትራ፣ I think ኣብ ኦሮሞ እውን ኢሉ ነይሩ። ምናልባት ክሳብ ክንዱ ዝዝርጋሕ ብራንድ ወይ ስራሕ ዘለዎ ይመስለኒ። ምክንያቱ ብዛዕባ ኦሮሞ ክሰምዕ እንተኮይኑ ሪሰርች ክገብር ኣለዎ። ጉግል ግን ንዑ ፀርፊ መፃረፊ ቦታ ስለዝኮነ ኣብ ጉግል ኣትዩ ክደሊ ይክእልኒ። ክሊርሊ ክኣቱ ከም ዘይክእል ባዕሉ ብተደጋጋሚ ዝገልፅ፣ ምክንያቱ ካብ ጉግል ዝመፅእ ሓበሬታ ንዑ ዝነዓቕ ሓበሬታ ኮይኑ ስለተሰምዖ። ሓደ ንጉግል ኣይፈልጦን እዩ ብርግፅ። እቲ ዝሕዝን ክፋል ናቱ ከዓ ዩቱብ ኣካል ናይ ጉግል ምዃኑ እውን ኣይፈለጠን ኣሎ ክሳብ ሕጂ። ምክንያቱ እቲ ንሱ ዝሰርሓሉ ዘሎ ኣብ መዓልቲ ሓሙሽተ ቪድዮ ዝገብረሉ ዘሎ ዩቱብ እውን ኣካል ናይ ኣልፋቤት which means ኣካል ናይ ጉግል ምዃኑ ኣይተረድኦን ከም ዘሎ። ዘይፈልጦ ብዙሕ እዩ ዘሎ። ድሓን ናብ በክሪ ንግደፎ። ፍለጥዎ። ቅድሚ ሕጂ ብናይ ዓሌት ብናይ ታሽሙ ኣርእየኩም ነይረ ቪድዮ፣ ኣብ ፓልቶ ኮይኑ ዝዛረቦ ዝነበረ ወፂኡ ንሕና ነዚኦም ሳሆ ነዚኦም ትግረ ክነባእሶም ኣለና፣ ንሕድሕዶም ከነሪኦም ኣለና፣ በዓል ወዲ ሓጂ ምፂና ክንሃርሞም ኣለና እናበሉ ዝዛረብ ዝነበረ ዘረባ ሰሚዕኩሞ ኢኹም። ወፂኡ ቅድሚ ሕጂ ዘርጊሐ ነይረ ማለት እዩ። ኩላትኩም ተኸታቲልኩሞ። ግሩፕ ኣለዉ። ነዛ ዓረብ ኢለ ክዕቅቃት ጀሚ ዘለዉ ረዳና። ዓረብ ቋንቋና ኣይኮነን። ንሕና ትግረ ኢና። ትግረ ኣብ ኤርትራ ማዕረ ትግርኛ ክኾን ኣለዎ። ዓረብ ግን ናይ ኤርትራ ኣይኮነን ዝብል ኣለኹ። ኣስላም ደቂ ትግረ እዚኦም ሕጂ እንድሕር ኣቢሎም እቲኦም ካብ ሳይካ እዚኦም ጀመርቲ ሳሆ ገለመለ ቆልዓ ሓንቲ ጠፍሮ ገሉ ግን ዓረብ ሽዑ ግዜ እቲ ንግዲ ናቱ ምንታይ ነይራ ኣብ መንጎ ሳሆ ኣብ So ነዚታት ከምፃልኩም ደልየ። እዚኣ እታ ዝቐለለት እያ። ክመፅእ እዩ ኤቪደንስ ስለ ዘለዋ እታ ቪድዮ። Let's listen። ካብ ሰብ ክንምሃር ኣለና። ፕሊዝ ሰፖርት ግበር እዚ ቻነል። ሞር ኢምፖርታንትሊ ድማ ከይበልኳ ክሓልፍ ዘሊ this በክሪ is very very interesting person። ኬድኩም ፕሊዝ እታ ቪድዮ ናቱ ስምዕዋ። እታ ቻነል ናቱ በክሪ ሕመድ እያ ትብል። I highly recommend። ኣተሓሳስባ ናቱ ምናልባት ፖለቲካዊ ኣረኣእያ ናቱ ካባኹም ክፍለ ክእል እዩ። ኣተሓሳስባ ናቱ ግን very interesting እዩ። Highly recommend ክትርእይዎ። ስለምንታይ ካብ ዩቱብ ኣዝዩ ብርቱዕ ዝነበረ ዩቱብ ከመይ ገይሮም ከምዚ ሰብ ብዙሕ ፈለው ከም ዘይገብሮ ገይሮሞ። ኣብ ድሕሪት ናተይ ሪያክሽን ክበኩም እየ። መንጎ እቲ ብኤርትራ ዘሎ ባእስታት እንዳሽሙ ክበኣስ ሽዑ ከምኡ እዩ ነይሩ ማለት እዩ። ቅድሚያ ከዓ ንሃገራዊ ኮይኑ ይቀርብ ነይሩ ማለት እዩ። ሕጂ ከዓ ከም ብሓድሽ ናይ ትግራይ ትዕወት፣ ናይ ትግራይ ኢና፣ ንሕና ምስ ትግራይ ኢና፣ ንሕና ምስ መንግስትና ይኮና፣ ንሕና ምስ ሰራዊትና ይኮና ዝብል ናይ ግድን ኣብዚታት ሓሳባት ኣብኡ ይፃወት ኣሎ። ስለምንታይ? እቲ ንግዲ ናቱ፣ እቲ ገንዘብ ናቱ፣ እቲ ላይፍ ናቱ ዝያዳ ጠለብ ክረክብ ማለት እዩ። ስለዚ ዝሓለፈት ንኢንጂነር ፍፁም ንዓ ኣቕሪቡ ማለት እዩ። So ሕጂ ሓንቲ ብሬክ ክበኩም እየ because it is very very important break ስለ ዘድልየና ኣብዚ I'm gonna give you a little bit of a break። ኣብዚኣ ነዚኣ ክንሰምዕ ኢና፣ ድሕሪኣ ናብዚኣ ናይ በክሪ ክንምለስ ኢና። ኣገዳሲት ነጥቢ ኣላቶ ሕጂ። ዝጠልም ምስ ዋና ወጊኑ ንሓዊ ዝሳቐል በትሪ ኣባይ ኮይኑ ኣይኮነን ምስልና መልክዕ ኤሪትራዊ ባጃ ዝሓልፍ እዩ ስለ ሓዊ ብሓዊ። ዝግዜ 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 መምህር እዩ በሊሕ ዝደሊ ተፈራረግ ጸላኢኻ ለሊ ሓወይ ጸገምካ ክጠሊ። By the way፣ እዚ ደርፍታት ዘቕርበልኩም ዘለኹ ኣካል ናይቲ ቪድዮ እዩ because powerful message ዘለዎ እዩ። If you agree with me፣ ምሳይ ትሰማምዑ እንተኮይንኩም ላይክ ኣብ ታሕቲ ግበሩ። And I hope ነዞም ስነ ጥበበኛታት እውን ከተተባብዑ። እዚኣ ደርፊ እዚኣ really ነዚ እዋን እዚ ሪፍሌክት ትገብር እያ። ሰብ ጸላኢዩን ፈታዊን ንኸለልየሉ ኣገዳስነት ዘሎ መድረኽ ስለ ዘለና። Let's continue now. ምስ ሓደ ኣጎስቲኖ ዝበሃል ወይ I think ርስዐ ከመይ ከ ዝዝክሮ ከዓ እዚ ሰብ እዚ ኣምፂዎ ስንፍታ ላይፍ ኣንፃር ናይ ክልተ ሰብ ተቕርብ ንስኻ ተቃጥዑ ማለት እዩ። ሽሙ ከማን ኣይዝክርን እየ። ስለምንታይ ሽሙ ዘይዝክሮ? ኣይተዛረበን። በቃ ኣብታ ላይፍ ፈፂሙ ኣይተዛረበን። ትዛረብ ዝነበረ ባዕሉ ሰልጠነ። እዚ ከዓ ንዓቢ ዓቢ ውድቀት እዩ። ንስኻ ኣነ ጆርናሊስት እየ፣ ኣነ ጋዜጠኛ እየ ኢልካ በቃ ትወፅእ፣ ግሪን ስክሪን ኣዳሊኻ፣ ማይክሮፎን ኣዳሊኻ፣ ግን እቲ ሓሳብ ገና ድሕሪት እያ ዘላ። ዝሓቢብ እቲ ሓሳብ እዚ ኩሉ ቴክኒክስ ኦኬ ምናልባት፣ ግን እቲ ሓሳብ ኣተሓሳስባ ድሕሪት እዩ ዘሎ። ንስኻ ከም ጆርናሊስት ቀሪብካ ኒውትራል ኮይንካ ኣብ ማእኸል ነዚ ሕቶ ትሓቶ፣ ነዚ ሕቶ ትሓቶ፣ ንክልቲኦም ቻለንጅ ትገብሮም ሕቶታት። ግን ንሱ ዝበዝሕ ካብቲ ጋሻ ዝዛረብ ሰብ እዚ ሰብ እዩ። ከድኩም ነቲ እንታሽሙ ክንደይ ሰዓት ወላሂ ይብለኩም ኣለኹ ኣነ ይምሕለላ እዚ ሰብዚ ዝበዝሐ 4 ሰዓት እንድሕር ኮይና እታ ላይፍ ናቱ ሓደ ሰብ ኣምፂኡ በቃ ስለምንታይ ሞ ተምፅኦ ከለኻ ግን ወፂ ኖ ኖ ኖ ኖ let's move on ካልኣይቲ ሕቶ ንኺድ ናብቲ ናባኻ ክንምለስ ገለ ይብል። ግን እቲ ንሱ ዝገብሮ ከም ሓደ ማእኸል ኮይኑ ኣብ ማእኸል ኮይንካ ንስኻ ብማዕበል ገይርዋ ዝነበረ ኢንጂነር ፍፁም ምስቲ ወጣባ ኣብኣ ከማን ክንድዚ ውድቀት ከማን ኣይረኣና። ሕሰብ በሎ ንስኻ ሕሰብ በሎ። ድሕሪ ሰብ ወፂ ይብለካ ህግደፍ ከምዚኦም ህግደፍ ከምዚኦም እንተውሒዱ እዚኦም ሰባት እቲ ሰብ ህግደፍ እዩ። ኣብ ብዙሕ ነገራት ምስ እንታና ኣይንሰማማዕን። ግን ክትርኢ እንከለኻ እቲ ሞደሬት ክገብር እንከለኻ ባኻ ዝበለፀ ካባኻ እዩ። ናይ ብሓቂ ይብለካ ኣለኹ። ንስኻ ግን ኣብ ማእኸል ኮፍ ኢልካ ኣብቲ ጋሻ ንላዕሊ ትዛረብ፣ ከምኡ እውን ዘይኸውን ዘረባ ኢኻ ትዛረብ ዘለኻ። ማለት ኢንጂነር ፍፁም ካብታ ዝበልኩኹም ናይ ግድን ካብ መዓር ዕረ ተውፅእ፣ እቲ ቢዝነስ ናትካ ክኸይድ። እዚ ሰብ እዚ ዲክታቶር፣ ኣብ ኤርትራ ዘሎ ዲክታቶር እዩ ኢሉካ። ኣብ ኤርትራ ዘሎ ዲክታቶር እዩ። ኣብ ኤርትራ ብዙሕ ፀገም ኣሎ። ኣብ ኤርትራ ኮንስቲቱሽን የለን፣ ሕጊ የለን፣ ቤት ትምህርትታት የለን፣ ዩኒቨርሲቲ የለን። እዚ ኩሉ ከዓ እቲ መንግስቲ ክገብሮ ነይርዎ፣ ስውራት ኣለዉ ክፍትሑ ኣለዎ፣ እዚ ኩሉ ኢሉካ። እዚ ኩሉ ግን ናይ ግድን ፀላኢ ኢኻ ተቕርቦ፣ ከም ሓደ ሰይጣን ኢኻ ተቕርቦ ነዚ ሰብ። So ሪኢኹም ኣለኹም እታ መልእኽቲ ስለምንታይ ኣምፂኣ ኣለኹ? እንታይ ትብል ኣገዳስነት የብሉ ነዚኦም ሰባት እዚኣቶም። እታ ቀንዲ በክሪ ዘይበላ ምናልባት ትብላ ኸውን እዩ። ኣብታ እዋን እቲያ ትግራይ ትዕወት ስለ ዘይበልካ ምስኣቶም እሳ እታ ምልክት ናይ ምቅዋም። ምክንያቱ ኩሉ እቲ ካልእ ፍትሒ እየ ዝደሊ፣ ዲሞክራሲ እየ ዝደሊ፣ ብዲሞክራሲን ብፍትሓውን ክንነብር ኢና ንደሊ እንድሕር ኢልካ እዚ ደላይ ፍትሒ ኣይገብረካን እዩ፣ ደጋፊ ዝገብረካ። Why? Because the most important criteria ናይዞም ሰባት እዚኣቶም ፍትሕን ዲሞክራሲን ኣይኮነን። እንታይ ደኣ እታ ሶም ዝደልይዋ ዝነበሩ ሕብእቲ ኣጀንዳ ንሳ እንተዘይኢልካ ተቃዋሚ ኮንካን ብኣታቶም። እዚኣ ግን ኣይኮነትን፣ more important ኣይበፅሐትን ኣላ። ዓቕሊ ግበሩ። Let's listen. ከም ሓደ ሰይጣን በቃ ኢኻ ተቕርቦ። ስለምንታይ እቲ ቢዝነስ ናትካ ይኸይድ። ኣነ ይብለኩም ኣለኹ ይምካሕ ክልቲኦም እቶም ኣጋይሽ ኣብቲ ላይፍ ዝነበሩ በይኖም እንተዝግደፉ ነይሮም ኣብ ብዙሕ ነገራት ምተሰማምዑ ነይሮም። ግን እዚ ሰብዚ ናይ ግድን ኣንፃር ከምፅእ ኣለዎ፣ እቲ ቢዝነስ ናቱ ክኸይድ። ኢንጂነር ፍፁም ባዕሉ ይብለካ፣ ያኺ እዚ ሰብዚ ዲክታቶር እዩ ብኤርትራ ዘሎ፣ ኢሳያስ ዲክታቶር እዩ ብኤርትራ ዘሎ ይብለካ ኣሎ። ንስኻ ግን ናይ ግድን ነዚ ሰብዚ ከም ሓደ ፀላኢ ኢኻ ተቕርቦ። ስለምንታይ እቲ ቢዝነስ ናትካ ይኸይድ። እቶም ተዓዘብቲ ናትካ ከምዚ ዓይነት ነገራት ክትምግቦም ስለ ዘለካ፣ ከምዚ ሓሳባት ዝመሰለ ናይ ፅላእ ሓሳባት ነዚ ሰብዚ ናይ ግድን ወይ ፃዕዳ ወይ ፀሊም በቃ ኣባያ ተወዲኣ። ነዚ ሰብ ፀላኢ ኢኻ ተቕርቦ። ነቲ ከዓ ምሳና እዩ ዘሎ። እቲ ምስኡ ዝነበረ ኣጎስቲኖ ይብሎ ወይ ኮንስታንቲን ዝብሎ ምስኡ ዝነበረ እዚ ምሳና እዩ፣ እቲ ግን ኖ ምሳና ኣይኮነን። ያኺ ሰብ በክሪ ንኣብነት ተቃዋሚ እዩ፣ ዕሉል ተቃዋሚ እዩ። ንበክሪ ብፍሉይ ታርጌት ገይሮም በብሓደ እናሃረሙ ካብ ሚድያ ንክሃስስ ወይ ንክእለ ብዙሕ ባዕሉ እንድዩ ብዙሕ ኣይሰርሐን፣ ብዙሕ ቪድዮ ኣይሰርሐን። ግን in general ኣብ በክሪ ዝተዓዘብኮ እንተሎ one of the most creative ኣብዚ ናይ ሓበሻ ናይ ኤርትራውያን ዩቱብ ክሬቲቪቲ ዝነበሮ ኮሚከር ኮሜድያን እዩ። ከምኡ እውን very very ምዕብል ዝበለ ቪድዮታት ክሰርሕ ብቅዓት ዝነበሮ መንእሰይ ነይሩ። ግን ተቃዋማይ ኮይንካ ንስኻ ምስቲ ናቶም ፀቢብ ኣተሓሳስባ፣ ኣውራጃዊ ኣተሓሳስባ ኣለዎም፣ ከምኡ እውን ፀቢብ ኣተሓሳስባ ኣለዎም። ኣብታ ናቶም ቦክስ ዘይትኣቱ ተኮይንካ they really know how to kick you out። ተቃዋማይ ምዃንካ፣ ደላይ ፍትሒ ምዃንካ they don't care። And that's why ነዚ ኢና ከዓ ክንቃወሞ ዘለና። ኤርትራውያን ምዃንካ፣ ኤርትራዊ ምዃንካ ኣየገድሶምን እዚኦም ሰባት እዚኣቶም። እዚኣ ድማ ካብ ኩሉ ወገን ከርእየኩም እየ። ብዙሓት ካብ ካልእ ምስልምና፣ ካብ ካልእ ብሄራት፣ ካብ ካልእ ቦታታት ተሪር ናይ ተቃውሞ መንፈስ ወይ ድማ ፍትሒ ኣብ ኤርትራ ዝደልዩ፣ ለውጢ ዝደልዩ ዝነበሩ እዚኦም ሰባት እዚኣቶም ደፋፊኦም ደገፍቲ ኢኹም ኢሎም ናብ ደገፍቲ መሊሶሞም። ስለምንታይ? እቲ ናትካ ደላይ ፍትሒ ምዃን እኹል ስለ ዘይኮነ። Guess what? ናብ ዝደለይዎ ክኸዱ ይኽእሉ እዮም። መሰል ናይ ሰብ ስለ ዘይተኽብር ንስኻ ንባዕልኻ ናይ መሰል ኣይኮንካን፣ ሕቡእ ኣጀንዳ ስለ ዘለካ ጥራይ። ኣነ ደጋፋይ ኣይኮንኩን። ኣነ ኢሳያስ ዲክታቶር ይብለካ ኣለኹ። ኣነ ኢሳያስ ሰብዚ ናይ ግድን እዩ፣ ተገዲዱ እዩ ከምዚ ይገብር ዘሎ። ናይ ግድን ከምዚ ክገብር ኣለዎ። እታ እንጀራ ፀገም እያ፣ ብዙሕ እያ። ስለምንታይ ትግራይ ክትዕወት እያ? ትግራይ እንተ ሂማን ወያነ ተሳዒራ ትብል ኣለኻ። ስለምንታይ ትግራይ ክትዕወት እያ? ትግራይ እንተ ሂማኒቲ ድዩ የብልካን? ስለምንታይ ከምዚ ዝብል? እቲኣ እታ ቀንዲ ዝብሎ ዘሎ። ስለምንታይ ትግራይ እስከ ጽንሑ እዚኣ ኣላ። እታ ቀንዲ ሽግር ናቱ ከዓ ምስ ኢንጂነር ፍጹም ዝነበረ፣ ስለምንታይ ንስኻ ትግራይ ወያነ ተሳዒራ ትብል ኣለኻ? ስለምንታይ ትግራይ ክትዕወት እያ? ትግራይ እንተ ሂማኒቲ ድዩ የብልካን? ስለምንታይ ከምዚ ዝብል? እቲኣ እታ ቀንዲ ዝብሎ ዘሎ ማለት እዩ። እዚ ሰብ እዚ ግን ንድሕሪት እንድሕር ተመሊስና ን5 ዓመት፣ ሓደ ሰብ ዓጋመ ወይ ትግራዋይ እንድሕር ኢልዎ ይሓርቕ፣ ካብ ላይፍ ዘውፅእ ዝነበረ ሰብ እዩ ማለት እዩ። እታ ዓጋመ ወይ እታ ትግራዋይ ተኸርዮ ነይራ ሽዑ ግዜ ማለት እዩ። ስለምንታይ ሽዑ ግዜ እታ ቢዝነስ ኣብኣ ኣይነበረትን። ግን ሕጂ ተቐይራ። ሕጂ ናይ ግድን ትግራዋይ ትብል እቲ ቢዝነስ ናታ ጽቡቕ ክኸይድ ማለት እዩ። ስለዚ ሓንቲ ሞ ንስምዓዮ፣ ን5 ዓመት ወይ 6 ዓመት ዝበሎ ዘረባ ተመሊስና ንስምዓዮ። ሓደ ሰብ ትግራዋይ ዓጋመ ኢሉ ጸሪፍዎ ማለት እዩ። ንሱ ካብ ጸርፊ ወሲድዋ ሓሪቑ ኣብታ ላይፍ ኣውፂእዎ። ንስምዓዮ። ሰረይና እቲ ቅድመ ይዛረብ ነበረ ዓጋመ እንታይ መን ሽሙ እቲ ላህጁ ዓጋመ፣ ዓጋመ እዩ ንዓይ። ካብ ዓዲ ኳላ እንድሓፍልና ዓጋመ ይኹን። ዓጋመ እዩ ላህጁ። ገዲፈካ ኣለኹ፣ ሶሪ፣ ምስ ሪስፔክት ዝብል። ሓስቦም ሲ ነብስኹም ይገጅፍ እምበር፣ ሓስቦኹም ሲ ናይ ቆልዓ እዩ። ዓጋመ ካብ ዓዲ ኳላ እንድሓፍልና ደንቆሮታት ህዝቢ እዮም፣ ኣታ እዚኦም ኣታ። ኣበይ ኣለኹም ካልእ ኣታ? ኣታ፣ ኣታ፣ ዋው። ካብዚ እንድሓር ዓጋመ፣ መን ሰብ ገይርካ ነሳ? ኣብ ሱዳን እንድሓር ታዕልያ ሰበብ እንዳተባሃልካ ሲ ንሰብ ዓጋመ ትብል፣ እንታይ ትፈልጦም? ሪኢኹሞ ኢኹም። እዚ ሽዑ ግዜ ይብለኩም ኣሎ፣ ኣነ ትግራዊ፣ ንዓይ ዓጋመ ትብለኒ፣ ንዓይ ዓጋመ ትብለኒ፣ እንታይ ትሓርቕ ነይርካ? ሽዑ ግዜ ሓርቕ ነይሩ ዓጋመ እንተ ኢልካ እዩ። ስለምንታይ ሽዑ ግዜ እታ ቢዝነስ ከምዚ ተደሊ ነይራ፣ ኤርትራዊ እያ ክትብል። ግን ሕጂ እታ ቢዝነስ ትግራዋይ፣ ያኒ፣ ኣነ መንነተይ ትግራይ እዩ፣ ናይ ትግራይ ክስዕሩ ኣለዎም፣ ናይ ግድን ከምዚ ንኤርትራ ክትጸርፍ ከኣ፣ ንኤርትራ ከምዚ እያ፣ ሰራዊት ኤርትራ ቀታሊ እዩ፣ ሰራዊት ኤርትራ ሰራቂ እዩ ክትብል፣ እዚ እቲ ቢዝነስ፣ እዚ እቲ ረብሓ ስለ ዘሎ፣ ናይ ግድን ኣብዚ ሽነኽ እዚ ወሲዱ። ግን እቲ ዝገርመካ ከኣ ከምኡ እውን ተጋሩ ንባዕሎም ሱቕ ኢሎም እንከለዉ፣ እቲ ስዕረት ናቶም ተቐቢሎም፣ ዕጥቆም ኣውሪዶም፣ ሓድሽ ፔጅ ጀሚሮም ክትርኢ እንከለኻ፣ እዚኦም እንታይ ይሕሞም ኣሎ ኣነ ይፈልጥን እየ። ግን ኣነ ፈሊጠ ሕጂ ዝሕሞም ዘሎ። ቅድሚ ክንደይ ዓመት ንድሕሪት ወይ 2 ዓመት ኣብ 2021 ንድሕሪት ተመሊስና፣ ባዕሎም ንሶም በዓል ዝሰልጠን ምስኡ ዝነብሩ እታ ግሩፕ ናቶም ወፂኦም እንታይ ይብሉ ነይሮም ሽዑ ግዜ ትፈልጡ? ንሕና እኮ ንኤርትራ ቀሪብና ኣለና፣ ክንወስዳ ክንሕዛ ቀሪብና ኣለና። ድሕሪ ሓደ ወርሒ ወይ 3 ወርሒ በቃ ንሕና ስዋ እናሰተና ነዚ ህዝቢ ኤርትራ፣ ነዚኦም ምስ ህዝብና ምስ ሃገርና ዝብሉ ዘለዉ ክንፈርዶም ኢና ብበትሪ ጌርና ዝብሉ ዘለዉ ንሶም እዮም። ከስምዓኩም ዶ? ስምዕዎም። ትዝክር ትኸውን ኣብ ዕለት 29 ወርሒ 5 ነዚ ኩነታት ምስ ረኣኽዎ ኣብዚ ውሽጢ 4 ሰሙን ምቅያራት ክህሉ ምዃኑ ናይ ዓወትን ተስፋን መድረኽ ክህሉ ከም ዝኽእል ተዛሪበ ነይረ። ብዝሓለፈ ዕለት 29 ወርሒ 5 ሓንቲ ሰሙን እያ ተሪፋታ ነታ ዝበልናያ ክውን ክትከውን። ብካልኣይ ደረጃ ዝስርዑ ከኣ እቲ ብኤርትራ ዘሎ ስርዓት ምስ ጠፍአን ህዝቢ ትግራይ ንክጸንትን ኣብ ጎኒ ሰራዊትና ኣለና ብምባል ሰራዊት ኤርትራ ኣብ ውሽጢ ትግራይ ኣትዩ ህዝቢ ከጽንትን ንባዕሉ ክሃልቕን ዝገበሩ ኣብ ደገ ዘለዉ እፍሊ ትርኪ ምርኪ ናይ ሃይማኖት ይኹን ናይ ጸቢብነት ይኹን ናይ ዓሌት ይኹን ናይ ብሄራት ይኹን ምውድዳር ምንቅስቃስን ገይሮም ኣብ ልዕሊ ህዝቢ ኤርትራ ከሽካዕልሉ ዝጸንሑን ኣብ ልዕሊ ህዝቢ ትግራይ ከሽካዕልሉ ዝጸንሑ ሓይልታትን እዚኦም ክልቲኦም እናሃድነሉ ግዜ መጺኡ ኣሎ። ህዝቢ ትግራይ ተሰዓርን ክሰዓር ዝጽበይዎ ዝነበሩ እቶም ሻሂ እንዳሰተዩ ጉዳይ ኤርትራ ክንውድእ ኢና ዝብሉ ዝነበሩ ሎሚ ስዋን ጉዕሽን ናይ ኣቦታትና እንዳሰተና። So by the way፣ እታ ዘረቡ፣ እዚኦም ትሪእዎም ኣለኹም እንታይ እዩ ዝብል ዘሎ? ኣብቲ እዋን እቲ ኣብ መንጎ ኣብ ጎኒ ሰራዊቶም፣ ኣብ ጎኒ ህዝቦም፣ ኣብ ጎኒ ኤርትራውያን ንዝኾኑ ከጥፍእ እየ። ብኻልእ ኣዘራርባ ንመን እዩ እዚ? መብዛሕትኡ ሰብ ተራ ኤርትራዊ ማለት እዩ። ኢቭን ኤርትራዊ ጥራይ ዘይኮነስ እቶም ተጋሩ እውን ዝብልዎ ዝኾነ ኤርትራዊ ኣካል ናይቲ ኣብ ዓድና ተፈጺሙ ንብሎ ተሓታትነት ኣለዎ እዮም ዝብሉ። ሓቆም ከኣ ኤርትራዊ እንድሕር ኮይንካ ኤርትራዊ ሰራዊት ድዩ ኤርትራዊ መንግስቲ ዝገበሮ ንኹሉ እቲ ህዝቢ እውን ዝውክል ዝትንክፍ ስለ ዝኾነ ፈቲኻ ጸሊእካ እቲ ጸላኢኻ ብኸምኡ እዩ ክርእዮ። እንታይ ግን ዝብል ዘሎ እዚ ነቶም ምስ ኤርትራ ዝወገንኩም ወይ ሰራዊት ናይ ኤርትራ፣ ሰራዊት ናይ ኤርትራ ኣካል ናይ ህዝቢ ኤርትራ እዩ። ፍተዎ ጽላዮ። ካብ ስሪላንካ ስርሑ ወይ ካብ ህንዲ ምፅኡ ከምቲ መምሃራን ኣይኮነን ዘምፅኦም ዘሎ። ካብ ነፍሲ ወከፍ ስድራ ናይ ኤርትራ ዝወፀ እዩ። ምናልባት ሓውኻ ሓፍትኻ ከይህሉ ይኽእል እዩ። In general መብዛሕትኡ ሰራዊት ናይ ኤርትራ ግን ኣካል ናይ ሕብረተሰብ ናይ ኤርትራ እዩ። ስለዚ ንሶም ዝገበርዎ ሕማቕን ፅቡቕን ተሓታቲ እቲ ህዝቢ ኩሉ ተሓታቲ እዩ። ተረዲኻኒ? እሱ ግን እንታይ ይብል ኣሎ? ነዚኦም ነቲ ሰራዊት ምስ ደው ዝበልኩም ወይ ነቲ ኣብ ኤርትራ ንዘሎ ነገር ንዝደገፍኩም በብሓደ ኣርኪብና ክንቅንፅለኩም ኢና እዩ ዝብል ዘሎ። ብኻልእ ኣዘራርባ ኣምላኽ ኣይሃቦምን ኣይተዓወቱን ደኣ እምበር እቲ ሕልሚ፣ እቲ መደብ፣ እቲ ስራሕ ንምንታይ ምዃኑ the same people እዚኣቶም ከ እንታይ እዮም ዝብሉ ዘለዉ? ንሕና ፍትሕን ዲሞክራስን ኣብ ኤርትራ ከነምጽእ ኢና እዮም ዝብሉ ዘለዉ። Do you see the hypocrisy? እቲ ምስሉይነትን ሓሶትን ትርእይዎ ዘለኹም? ምኽንያቱ ኮሎ ጌና ንእሽተይ ዝኾነ ነገር ናይ ዓወት ነገር ከይተበፅሐ ከሎ ዝፈከሩ ኣዛብእ እዮም። ብኣጉ ዝፈከረ ዝብኢ ኣበይ ከሕድረና እዩ ዝበሃል ኣዘራርባ ድማ ኣሎ። እዚ እቲ ዘረባ ተስፋ ናይ ዓወት ክህሉ ይኽእል እዩ ዝብል ኣብ ዝነበረሉ ግዜ ዝንበይሉ ዝነበረ፣ ኢንፋክት ንሱ ነቲ ምስ ሰራዊት ናይ ኤርትራ ኮይኑ ኢሉ ዝኸሶ ዘሎ ህዝቢ፣ ንሱ ነቲ ሰራዊት ናይ ትግራይ ብፍሉይ ይሕግዝ ነይረ ዝብል ቪድዮ እውን ካልእ ግዜ ከምፅኣልኩም እየ። ብፍሉይ ስለያዊ ሓበሬታ ምንቅስቃስ ሰራዊት ናይ ኤርትራ እናቆለብና ነቲ ወታደራዊ እዚ ናይ ትግራይ ወይ ከዓ ናይ ህወሓት ንሕግዝ ነይርና ዝብል ቪድዮ እውን ኣለዎ። ብካልእ ኣዘራርባ ኢን ጀነራል እዚኣቶም ኣብ ልዕሊ ህዝቢ ኤርትራ ዘለዎም ኣረዳድኣ ንፁር እዩ ነይሩ። ደሓን ናብ በክሪ ንግደፎም፣ ካብ በክሪ ንባዕሉ ፅቡቕ ዝኾነ ሰኒዱ ስለ ዝገበሮ እዩ እቲ ሓበሬታ ዝገብራ ዘለኹ ኣነ። ብበትርና ክንፈርደሎም፣ ንፈርዶም ደረጃ መፂኡ ኣሎ ማለት እዩ። ኣበይ ከይዱ እሞ ሕጂ እዚ ኩሉ? ምስ ዘይኣተኹም ተስዒርና ገለ ክትብሉ እንከለኹም ሽዑ ግዜ በቃ እወ ትግራይ ትዕወት ክንጭፍጭፈኩም ኢና። ክትሰዓር እንከለኻ፣ ዕጥቅኻ ከተውርድ እንከለኻ ግን ሽዑ ግዜ ትብል ኣበይ ኣሎ እቲ ሂማኒቲ ናትኩም? ንሕና ሂማኒቲ እኮ ኢልናኩም። ንስኹም ኣይትሓልዩን። ሰብ ዝቐትል ዘሎ ኣብ ወገን ቀታሊ እሞ ሓቢቢ ንስኻ እኮ ባዕልኻ ስዋ እናሰተና ንሕና ብበትሪ ክንፈርደኩም ኢና፣ ክንጭፍጭፈኩም ኢና፣ ክንገብረኩም ኢና ትብል ነርካ ማለት እዩ። ሕጂ ሎማዓንቲ እሞ ስለምንታይ ነቲ ሓደ ሰብ ዝሕጎስ ዘሎ በዚ ስለምንታይ ንስኻ ትጸልእ ኣለኻ? ደይ ባዕልኹም ኣይኮንኩም ዶ ትብሉ ዝነበርኩም? ኤርትራን ትግራይን ሓንቲ መርከብ እያ። እታ ሓንቲ እንድሕር ጠሊቓ እታ ሓንቲ ሓቢቢ ንሕና መርከብ የለናን። ንስኹም ኣብ ባሕሪ መርከብ እንድሕር ነርኩም መርከብ ናትኩም ጠሊቓ፣ ግን መርከብ ናትና ክሳብ ሕጂ ትኸይድ እያ ዘላ። ሰለል ኢላ ትኸይድ እያ ዘላ። መርከብ ናይ ኤርትራ ትኸይድ እያ ዘላ። ንስኻትኩም ከዓኒ ኣነ ይብለኩም ኣለኹ ንቕድሚት እውን ግዜ ክመጽእ እዩ። ተመሊስኩም ከም ብሓድሽ ሃገራውያን ኮይንኩም ከም ትቐርቡ ማለት እዩ። እዚኣ ቪድዮ እዚኣ ሴቭ ግበርዋ። ስለምንታይ ኩሉ ሻዕ እቲ ቢዝነስ እዩ። በየን እዚኣ ነጥቢ እዚኣ ድማ እየ ቀንዲ ኣምፂኤልኩም። ነዚኣ ነጥቢ እዚኣ ኢለ ጥራይ ኣምፂኤኩም፣ ግን ቁንጭል ኣቢለ ከምፅኣ ስለ ዘይደለኹ። Exactly this is the point። ነዚ ድማ ኢና ብትኽክል ኩልና ክንሓስበሉን ከነስተውዕለሉን ዘለና። ሳምደይ ኢቨን እዚኣ ሕጂ ቅድሚ ኣዋርሒ ገይርዋ በክሪ፣ ኣብዚኣ እዋን እዚ ግን ንሃገር ከድሕኑ ከም ዝደልዩ፣ ለውጢ ከምፅኡ ዝፅዕሩ ኣካላት ከም ምዃኖም ኮይኖም ንኻልእ ሰብ ደላይ ፍትሒ ኣይኮነን፣ እዚ ንለውጢ ናይ ኤርትራ ዝደሊ ኣይኮነን እናበሉ ዝውንጅሉ ዘለዉ ሰባት እዮም። እዚኦም ሰባት እዚኣቶም፣ እዚኣቶም እዮም እቶም ንፍትሒ ንቃለስ ኢና ኢሎም ኣብ ቅድሚት ጠጠው ኢሎም ነቲ ሰብ ናይ ፍትሒ ጃልባ ዘወርቲ ኢና ዝብሉ ዘለዉ። እዚ ነዚኣ ቪድዮ ዝገበራ፣ ኣነ እውን ነዛ ቪድዮ ዘምፅኣ ዘለኹ ነዞም ሰባት እዚኣቶም ትማሊ ዝበልዎ ይቕረታ ይበሉሉ፣ ነቲ ህዝቢ ብጌግና ተኣሪምና፣ ተጋጊና ኢና፣ ሕማቕ መዓልቲ ውዒልና ኢና ኣይበሉን እዮም። They are doubling down። ነቲ ዝብልዎ ዝነበሩ ወሲኾምሉ ናህሪ ቀይሮምሉ ኣለዉ። ቀደም ዘይብልዎ ዝነበሩን ዘይገብርዎ ዝነበሩን ንዑ ኣብ ምግባርን ኣብ ምባልን ድሕር ኣይብሉን እዮም ዘለዉ። ኩሉ ህዝቢ ድማ ክነቅሕ ክኽእል ኣለዎ። ከም ትቐርቡ ማለት እዩ። እዚኣ ቪድዮ እዚኣ ሴቭ ግበርዋ። ስለምንታይ ኩሉ ሻዕ እቲ ቢዝነስ እዩ። በየን ይወስደካ እቲ ቢዝነስ እዩ። እቲ ገንዘብ በየን ትወፅእ ኩሉ ሻዕ ንሳ እያ። ፅባሕ ሃገራውነት እዚ ገንዘብ የምፅእ እንተኮይኑ ሰብዚ ተመሊሱ ከም ብሓድሽ ኤርትራ ሃገርና፣ ስውኣትና፣ መሬትና ክብለኩም ከም ብሓድሽ እትሪእዎ ኢኹም። ግን ደሓን ምስ ግዜ ክንፈልጥ ኢና። ከምቲ ዓረብ ዝብልዋ ከዓኒ ዜና ሎማዓንቲ ብገንዘብ ፅባሕ መጃኒ። ኤኒወይ መጠረሻ ክብላ ዝደሊ ዘለኹ ኢንጂነር ፍፁም ብጣዕሚ ሓያል ዝኾነ ሰብ እዩ። ፋን ዝኾነ ሰብ እዩ። ህይወት ዝፈቱ ሰብ እዩ። ኣርቲስት እዩ ከዓ። ኣነ ከዓ ሰብዚ የا جماعة الخير ይምነ ሓንቲ መዓልቲ ላይፍ ከቕርቦ፣ ዘይተፈለጠ ብድሕሪ ባይታ ናቱ ሰብዚ ኢንትረስቲንግ ሰብ እዩ። ብዙሕ ነገራት ኣለዎ ሰብ ክንፈልጦ። So by the way ነዚኣ ንበክሪ እቶም ትፈልጥዎ ንኢንጂነር ፍፁም ክትሕግዝዎ I highly recommend it። ሕጂ ኔክስት ቶፒክ ናትና ቅድሚ ምኻድና ኣብዚኣ ቬሪ ዩስፉል ዝኾነት ግጥሚ ረኺበ ኣለኹ። Give me a sec. No, no, no. What happened? ደሓን እታ ኣብ መንጎ ክገብራ ሓሲበ ዝነበርኩ ኣይኣበለትን። ክሳብ ንዓ ነታ ቪድዮ ደምፃልኩም ነዚኣ ስምዑ። ካኺሪለይ ንሓመደይ እወ ንህዝቢ ባሕረይ ኣታ መን እዩ ንታሪኹ ዝርስዕ? እንታይ ኮይኑ እዩ ብዘይበልዖ ዝጎስዕ? ከይመስሎ ንዓሻ ከይመስሎ እዚ ህዝብስ ኣብ መትከል እዩ ዘሎ። ሃሙ ቀልቡን እወ ዓደይ ዓደይ ይብል ኣሎ። ዝኹዓ ኩላ ደመይ ባሕረይ እዩ ጠሊመይ ሃሙ ኩሉ ነገር ተወዲኡ እዩ። ተተሓሓዝ፣ ተሓቋቆፍ ኤርትራዊ። ሃገረይ እንተበልካ ህግደፍ እባ፣ ናይ እዝኒ እባ፣ ናይ ኣፍንጫ እባ እንዳበሉ ብገዛእ ሃገርካ ከይትሕበን፣ ብገዛእ ታሪኽካ ከይትማጎት፣ ብገዛእ ሰራዊትካ ከይትኾርዕ፣ ንሓድሕድካ ምትእምማን ከተጉድል ብረቂቕ ክሰርሕሉ ዝጸንሑ እከይ ውዲት ምስኦም ተቐቢሩ ኣሎ። ኣስተውዕል። መን እዩ ንገዛእ ወገኑ ሰራዊት ኤርትራ ይቀበር ዝብል? መን እዩ ንገዛእ ህዝቡ እዚ ደንቆሮ ህዝቢ ዝብል? መን እዩ ንገዛእ ኣዴታቱ ገመድ ይስቀላ ዝብል? መን እዩ ንገዛእ ታሪኹ ታሪኾም ኢሉ ዘጓኒ? መን እዩ ንገዛእ ሃገሩ ብውግእ ሕድሕድ ክትነድድ ትግራይ ትስዕር ዝብል? መን እዩ ንገዛእ ሰራዊቱ ብጀኖሳይድ ዝኸስስ? ብዘይካ ግለት ማለሊት፣ ብዘይካ ሓተላ ማለሊት፣ ብዘይካ ዝቋቕ ማለሊት። ሸር በልዎ፣ ሸር በልዎ፣ ሸር በልዎ፣ ሸር። So ሕጂ ኣብታ ኔክስት ነጥቢ ክንኣቱ ኢና፣ which is very, very important። ነፍሲ ወከፍ ሰብ ክነቅሓሉን ክፈልጦን ዘለዎ እዩ። ነዚ ድማ ኢና ኩልና ክንፈልጥ ዘለና፣ ክንፈልጥ ዝደሊ ዘለኹ። ኩሎም ትማሊ ትግራይ ትዕወት ኢሎም ዝግበርን ዘይግበርን ዝገበሩ ብዙሕ ማለት ኩላትና ዝረኣናዮ ማለት እዩ። ሃይማኖት ዘሊፎም፣ ሃገር ዘሊፎም፣ ህዝቢ ኤርትራ ዘሊፎም፣ ኩሉ ዘሊፎም ዘይኮነሲ ተዋጊኦም ፈቲኖም እውን ኣይቀንዖምን ግን ኣጋጣሚ። ኦኬ፣ እዞም ሰባት እዚኦም እንታይ ኢሎምና ቅድሚ ሕጂ? ንስኹም ኣይትሰርሑን ኢኹም፣ ኮፍ በሉ፣ ንሕና ምስ ወያነ ኮይንና ንስርዓት ኢሳያስ ኣልጊስና ሽዑ ክንፅውዓኩም ኢና ኢሎምና። ቃል ብቓላ። ኣማኑኤል ኣሰና 1000 ግዜ ዝደግማ ነበረ ዘረባ ማለት እዩ። ዳሕራይ ክንፅውዓኩም ኢና ኢሎምና፣ ሕራይ ኢልናዮም። መጨረሻኣ ግን እዛ ደላ ኮይና። ፀገም የለን። ሕጂ እቲ ጉዳይ ከም ሻሙ ተወሲዱሲ፣ ሕጂ ከዓስ ንኤርትራውያን ንሕበር ኢሎም መራሕቲ ኮይኖም ከዓ መፂኦም። ሕጂ ኣቱም ሰባት ተጋጊና የለ፣ ኣብዚ ናብዝን ኢና ነብስና ሓቲትና ኣብዚ ፅቡቅ ነርና የለ። ትማሊ ማለትሲ ዝኾነ ፈተነ ጌርካ ኣይተዓወትካን ማለት ከተልግሰና ኣይከኣልካን ወይ ከተብለና ኣይከኣልካን። ሕጂ ምስ ተቐየረት ግልብጥ ኢልካሲ ንዑ ብሓንሳብ ኮይንና ንስራሕ። ገሊኦም ድማ እንታይ ኢሎም? ሕጂ ደሓን ጉዳይ ናይ ትግራይ ተወዲኡ ኣሎ እሞ ናብ ጉዳይና ንመለስ። ዋ፣ ኣቱም ሰባት ቫኬሽን እዮም ከይዶም ነይሮም። ጉዳይ ሃገር እንዲ ቫኬሽን ከይዶምሲ ካብ ቫኬሽን ተመሊሶም ሕጂ ከምዚ ኣብ ስራሕ ከምኡ ንብል ኢና። ኦ፣ ካላስ ሕጂ ድማ እምበኣር ተመሊስና ኣብዛ ስራሕ፣ ካብ ቫኬሽን ተመሊስና ኣለና በሉ ስራሕ ክንሰርሕ። ዘረባ ኣይኮነን። እዚ እቲ ናይ ከም ሻሙ ኣተሓሳስባ፣ እዚ እቲ ሰልፍ ሪፍሌክሽን ዝበሃል። እሶም ጥራይ ኣይኮንኩን፣ ወላ ኣነ እውን፣ ወላ ንሕና እውን። ቅድሚ እዚኦም እውን ከምኡ ተጋገዩ ሰባት ኣለዉ እኮ። ሓድሽ ጌጋ ኣይኮነን ኣብ ኤርትራ ጌጋ እኮ። ከምዚ እኮ ብዙሓት ተጋገይቲ ኣለውና። ስርዓት ኢሳያስ እኮ ብዓብዪ ኣለና እኮ እስካብ ሕጂ ዝጋገ ዘሎ። ስለዚ ሲ ሰልፍ ሪፍሌክሽን የድልየና። ንዓኻ ትመስል ኤርትራ ክትሰርሕ ፈቲንካ፣ ንዓኻ ትመስል ንባህልኻ ትመስል ፖለቲካ ፓርቲ ክትፈጥር ፈቲንካ፣ ምቕናዕ ምስ ኣበየካ ተመሊስኩ ብዕሉ ናብ ጉዳይና ንመለስ እሞ ኣነ ክመርሓኩም ከዓ መሊስካ። ዋ፣ ኣቱም ሰባት ተጋጊና ይብሉ፣ ገለ ይብሉ፣ ከምዚ ክትብል ትርኢ። ሓንቲ ንሳ። ካልኣይቲ ድማ እንታይ ኢሎም? ንምንታይ ኢኹም ትኸሱና? ከምዚ ሕጂ ኣነ ትኸሶም ዘለኹ ማለት እዩ። ንምንታይ ኢኹም ትኸሱና? ንሕና ናትና ፈተና ጌርና፣ ናትና ፈተነ ጌርና፣ ንስኹም ድማ ናትኩም ፈተነ ደይትገብሩ። ኣቱም ሰባት፣ እስኻ እኮ እቲ ፈተና ዝገበርካዮ እኮ ኣነ ምጠፋእኩ ነይረ። ንዓይ ከተጠፍእ ኢልካ ፈቲንካ ስለ ዘይቀንዓካስ፣ ሕጂ ንዓይ ኣይትሕመይኒ፣ ናትኩም ፈተነ ከኣ ርኢኒ። ዘረባ ኣይኮነን ኣቱም ሰባት። So ንሪኦ ኣለና እቲ ሓቂ፣ እቲ ህዝቢ ድማ ይዕዘብን ይዛረብን እዩ ዘሎ። ናተይ መድረኽ ድማ ናይ ዝተፈላለዩ ድምፂ፣ ናይ ዝተፈላለዩ ርእይቶ፣ እዚኦም ትርእይዎም ዘለኹም ኩሎም ደለይቲ ፍትሕን ተቃወምትን ዝበሃሉ እዩ። ኣብቲ ናይ ደንበ ተቃውሞ ዝበሃል እንታይ ዓይነት ሽፋን ብናይ ተቃወምትን ደላይ ፍትሕን ዝብል ሽም ንጥፍኣትና ዝሓልም፣ ንክፍኣና ዝምነ፣ ነቲ ከምታ ኣወል ስዒድ ዝብላ ዝነበረ ንሃገረይ እንተበልካ፣ ባንዴራይ እንተበልካ፣ ታሪኸይ እንተበልካ፣ ንስኻ ደላይ ፍትሒ ኮንካ፣ ንስኻ ጨቋኒ ኢኻ፣ ህግደፍ ኢኻ እናበልካ ንሰብ ባዕልኩም ከሲርኩም። ክንደይ ደላይ ፍትሒ ዝነበረ ነቲ ናትኩም መርገፂ እንታይ ምዃኑ ስለ ዝነፀረሉ ኩሉ እቲ ኩነታት እናበርሀ ይኸይድ ኣሎ። እንተቐኒኻ ድማ መመሊሱ እቲ ሓቂ እናገሃደ ክኸይድ እዩ። ፕሊዝ ነዚ ቻነል ሳፖርት ግበሩ። ከምዚ ዓይነት ሓበሬታ ፀላእቲ ከም ዘጥሪ ትፈልጡ ኢኹም። ስለዚ ናትኩም ሰፖርት ኣገዳስነት ኣለዎ። ላይክ ግበርዎ፣ ንዝግብኦም ሰባት ሼር ግበሩ። ከምኡ እውን ኣገዳሲ ሓበሬታ ትርእይዎ ሼር ክገብሮ ዝደሊ እንተደሊኹም እውን ኣብ ዝተፈላለዩ መንገዲ ብፌስቡክ ድዩ ብዋትሳፕ ክሰዱልና ትኽእሉ እናበልኩ፣ ናይ ሎሚ ኣርእስቲ ኣብዚ እዋን፣ ናይ ሎሚ ሓሲበያ ዝነበርኩ ኣብዚ ክገድፍ እየ። ኣብ ካልእ ኣርእስቲ እዚ ንምጉጅጃልን ንምፅላእን ኣይኮነን። ሓቂ ፈሊጥካ እዩ ግን ሓድነትን ፍቕርን ክትምስርት ተኮይንካ እውን፣ ሓባራዊ ስራሕ ክትሰርሕ ተኮይንካ እውን፣ ኣብ ሓደ መትከል ኣብ ሓደ መርገፂ ትመፅእ ተኮይንካ እዩ እምበር ክሳብ ክንዱ ብሓደ ንክትነብር እውን ዘየፍቅደካ ዓይነት ግለሰብሲ ንጥፍኣትካ እናሓለመ እናሓሰበ እንከሎሲ ንዓ ምሳይ ኮይንካ ተቓለስ ዝብለካ ዓሻ ጥራይ እዩ ምሳኻ ክኸውን ዝኽእል። ንስኻ ኩሉ እቲ ኣጀንዳኻ ብትኽክል ካብ ኣፍካ ዝወፀ ኢና ነምፅእ ዘለና። ከምቲ ንስኹም ትገብርዎ ዘይተባህለን ዘይተሃንደሰን ኣይኮንና ንዛረብ። ስለዚ ከም ወትሩ ናትኩም ሰፖርት ግበሩ እናበልኩ ናይ ሎሚ ኣርእስቲ ኣብዚ ክውድእ እየ። ኣብ ካልእ ስራሕ ክሳብ ንራኸብ ምስዛ ብልፅቲ ስራሕ ናይ ባርያ ክገድፈኩም እየ።